ብጸጋ ኣምላኽ ምንባር ወይ ከዓ ኣብ ጸጋ ኣምላኽ ምጽናዕ ዝብል እዩ። ኣብ ጸጋ ኣምላኽ ምጽናዕ። ሃሌሉያ። መበገሲ ሓሳብ ዝኾነና ቃል ኣምላኽ ክንከሰሉ ዝደሊ ኣብ ግብሪ ሃዋርያት ዘሎ እዩ። ግብሪ ሃዋርያት ምዕራፍ 13 ፍቕዲ 43 ዘሎ ቃል እንድሕር ርኢና ከምዚ ዝብል ኣሎ፣ ብስም የሱስ ከንብቦ እየ። እቲ ኣኼባ ምስ ተበተነ ኸኣ፣ ካብ ኣይሁድን ካብቶም ንኣምላኽ ዝፈርሁ ጵሮሴሊታትን ብዙሓት ንጳውሎስን ንበርናባስን ሰዓቡ። ንሳቶም ክነግርዎም ከለዉ ኸኣ፣ ብጸጋ ኣምላኽ ክጸንዑ መዓድዎም። ኣሜን። ሃሌሉያ። እንታይ እዮም ዝብልዎም ዘለዉ? ይምዕድዎም ኣለዉ ሃዋርያት። ብዙሓት እዮም ስዒቦም በቲ ዝነገሮም ቃል ኣምላኽ፣ በቲ ዝሰበኸሎም ቃል ኣምላኽ ክርስቶስ መጺኦም ዝሰብኩ ዘለዉ እዞም ክልተ ሃዋርያት። ስለዚ በቲ ዝነገርዎም ብዙሓት ክስዕቡ ጀሚሮም። ኣብ መወዳእታ ግን ሓደ ነገር ኢሎሞም ወይ ሓደ ቃል ሂቦሞም ከይዶም። ኣብ ጸጋ ኣምላኽ ጸኒዖም ክነብሩ። እቲ ቀንዲ መፍትሒ ዝኾነ ጸጋ ኣምላኽ ስለ ዝኾነ እዩ። እዚ ኩሉ ግዜ ኣብ ጸጋ ኣምላኽ ጸኒዕና ክንነብር ይግባኣና እዩ። ጸጋ ኣምላኽ ክንብል ከለና እንታይ እዩ? እንታይ እዩ ጸጋ ኣምላኽ? ጸጋ ኣምላኽ ማለት ብኸምኡ ወይ ከዓ ብኸምኡ ክንብል ከሎ ኣብ ቃል ኣምላኽ ብኸምኡ ብኸምኡ ክንብል ከለና እና ቁጠባ ቃል ወይ እና ሓጽሮተ ቃል እዩ ተጠቂምሉ ብኸምኡ ዝብል እምበር ብዙሕ ነገር ክዝርዝር ይኽእል እዩ። ጸጋ ኣምላኽ ማለት ክርስቶስ ብዓብዪ ጸጋ እዩ። ስለዚ ኣብ ጸጋ ናይ ክርስቶስ ወይ ኣብ ክርስቶስ ጸኒዖም ክነብሩ እዮም ምዒዶሞም። ወይ ከዓ ጸጋ ኣምላኽ ማለት እቲ ብነጻ ዝርከብ ብተበጃውነት የሱስ ክርስቶስ ወይ ብመስዋእትነት የሱስ ክርስቶስ እንረኽቦ ነጻ ውህበት ዝኾነ እሱ እዩ ከዓ ጸጋ ኣምላኽ ዝበሃል። ስለዚ ብዓብዩ ክርስቶስ ጸጋ ኣምላኽ እዩ። ስለዚ ቃል ኣምላኽ እንታይ ዝብለና? ኣብ ቲቶስ ጸጋ ኣምላኽ ተገሊጹ እሞ ንኹሉ ሰብ ካብ ምድሓን ኣውፅኡ ይብለና። ስለዚ እቲ ጸጋ ኣምላኽ ተገለጸ ክርስቶስ ንኹሉ ሰብ ምድሓን ኣውፅኡ፣ ንዓለም ምሉእ ምድሓን ኣውፅኡ። እዚ ጸጋ እዩ። ዋላ ሓደ ነገር ኣይገበርናን ኣይጸዓርናን፣ ዓሌትና እውን ኣይኮነን፣ ትውልድና እውን ኣይኮነን፣ ረኺብናዮ ዘለና እንታይ ደኣ ብክርስቶስ። ስለዚ ዋላ ኣብ ኤፌሶን ክዛረብ ከሎ ብእምነት ብጸጋ ዝደሓንኩም እምበር ሓደ እኳ ክምካሕ ኣይክእልን ይብል ኣሎ። ስለዚ እንታይ እዩ ዝብሎ? ብጸጋ ኢና ድሒንና። ነቲ ጸጋ እምነት ክንነብር ክንኣምነሉ ከለና ምድሓን ይፍጸም ማለት እዩ። ክርስቶስ የሱስ ጸጋ ኣምላኽ ኮይኑ እዩ ተገሊጹ። ብኸምኡ ኢና ኸኣ ንጸድቕ ዘለና፣ ብኸምኡ ኢና ኸኣ ጻድቃናት ወይ ኣብ ቤት ኣምላኽ ንነብር ዘለና። ቁሩብ ድምጺ ተተታተለ ጽቡቕ ነይሩ። ስለዚ እቲ ጸጋ ኣምላኽ ክንብሎ ከለና ክርስቶስ ብቐንዱ ክርስቶስ ወዲ ኣምላኽ ተቐቢልና ኣብ ውሽጥና ክንቅበሎ ከለና እሱ እዩ። ግን ምጽናዕ የድልየና ማለት እዩ። ኣብ ጸጋ ኣምላኽ ሲ እንታይ ምዒዶም ንሳቶም ኣብ ጸጋ ኣምላኽ ክጸንዑስ መዓድዎም እዮም ዝብለና። ተቐቢሎም እዮም ንክርስቶስ ወንጌል ሰቢኾምሎም፣ ሙሉእ መዓልቲ እዮም ክዛረቡ ውዒሎም፣ ብዙሓት ከኣ ተኣሚኖም፣ ብዙሓት ከኣ ተቐቢሎምዎም እዮም ንባርናባስን ጳውሎስን። እታ ለበዋ ዝሃቦም ግን ምጽናዕ እዩ። ኣብቲ ጸጋሲ ኣብ ክርስቶስ ደው ክብሉ፣ ኣብ ክርስቶስ ከይነቓነቑ፣ ካብ ክርስቶስ ንየማን ጸጋም ከይብሉ ጸኒዖም ክነብሩ እዮም ዝምዒዶም ከይዶም። ስለዚ እቶም ኣሕዋት ከኣ ኣብ ጸጋ ኣምላኽ ምስ ኣመሓጸንዎም ይብለና። ሕጂ ኣብዚኣ ስግር ኢለ ክርኢ ክንርኢ ኢና። ኣብ ግብረ ሃዋርያት 15:40 እንድሕር ርኢና፣ ግብረ ሃዋርያት 15 ፍቕዲ 40። ፈሪሰ ኣብዚ ጽሒፈ ዘለኹ ኣነ። ጳውሎስ ግና ንሲላስ ሓረየ። እቶም ኣሕዋት ኣብ ጸጋ ኣምላኽ ምስ ኣማዕጸንዎም ድማ ነቐለ። ነተን ማሕበራት እናጽንዕወን ናብ ሶርያን ናብ ቂልቅያን ዞሩ። ስለዚ ኣብዚ እቲም ክልተ ኣገልገልቲ ተፈላለዮም ኣለዉ። ግን ኣምላኽ ይመስገን ብዝተፈላለዩ ኸኣ ናብተን ማሕበራት እዞም ሕጂ ዝበጽሕዎን ክበጽሑ ኣብ ጸጋ ኣምላኽ ንዐን እውን እናመሓጸንዎን ወይ እናመዓቆብዎን እዮም ዝኸዱ ነይሮም። ናብተን ዝተኺሎመን ዝኸዱ ማሕበራት ክምለሱ እዮም ዝጅምሩ ዘለዉ። እስኪ ከመይ ኣለዋ ንርኣየን ክበሃሉ ከለዉ እዮም ምስ ባርናባስ ክሰማምዑ ዘይከኣሉ፣ ብኡ ኸኣ ተፈላለዮም። ግን ሲላስ ምስ ጳውሎስ ከይዱ ማለት እዩ። ስለዚ ነተን ማሕበራት ንዐአን እውን ብጸጋ ኣምላኽ ከመዓቕባ ወይ ናብ ማሕፀን እውን እዮም ዝኸዱ ነይሮም፣ ኣብ ጸጋ ኣምላኽ ከመዓቕባ። ስለዚ ህይወቶም ሙሉእ ኣገልገልቲ ወይ ሃዋርያት ጸጋ ኣምላኽ እዮም ዝኸዱ ነይሮም፣ ብጸጋ ኣምላኽ ካብ ዝግልገሉ ነይሮም። ጸጋ ኣምላኽ እዩ ኣብኦም ዝዓዪ፣ ኣብ ጸጋ ኣምላኽ እዮም ከዓ ነታ ማሕበር ዝተኽልዋ፣ ብጸጋ ኣምላኽ ክዓብዩ እዮም ከዓ ዝምዕድዎም። ስለዚ ኣብ ኩሉ ነገር ክኸዱ ከለዉ ብጸጋ ኣምላኽ ንዓየዩ ክኸዱ ከለዉ፣ ብጸጋ ኣምላኽ ዝተቐበሉ ሰባት ከዓ ናብ ኣገልግሎት እናሸሙ ጓሶት ይገብሩሎም፣ ኤጲስቆጶሳት ይገብሩሎም፣ ሽማግለታት እናገበሩ ከዓ እተን ማሕበራት ይኸዱ ነይሮም። ስለዚ መበገሲና ጸጋ ኣምላኽ እዩ። ኣሜን። ጸጋ ኣምላኽ እንድሕር ዘይሓዝናዮ ወይ ጸጋ ኣምላኽ እንድሕር ኣብ ጠጠው ዘይብልና፣ ነየነይቲ ማሕበር ኢና ክንተክል፣ ነየነይቲ ማሕበር ኢና ኸ ክነጽንዕ፣ ነየነይቲ ምእመን ኢና ኸ ደው ክነብል ንኽእል፣ ንመን ሰብ ኢና ኸ ኣጆኻ ክንብል ንኽእል? ንባዕልና መጀመርያ ኣብ ጸጋ ኣምላኽ ክንጸንዕ ኣለና። እዞም ሰባት እዚኦም፣ እዞም ሃዋርያ ጳውሎስን ባርናባስን ኣብ ማሕበር ኣንጾኪያ ዝበሃል ኣብኣ እዮም ነይሮም። ካብኣም እግዚኣብሔር ኣምላኽ እናጸለየ ከሎ ምፍላይ ይመጽእ። ንኽልቲኦም መንፈስ ኣምላኽ ክፈልዮም ጀሚሩ፣ ናብ ዕዮ ክሰዶም ጀሚሩ። ናብ ዕዮ ክልእኾም ከሎ፣ ንሳቶም ዋላ ንባዕሎም ኣብ ጸጋ ኣምላኽ ኣማዕቂቦም ሰዲዶም። እታ ማሕበርሲ ኣብ ጸጋ ኣምላኽ ኣማዕቂባስ ንኽልቲኦም ሰዲዳቶም። ስለዚ ምኸዶም ምውፅኦምን ዝገብርዎ ኩሉ ብጸጋ ኣምላኽ እዩ። ንባዕሎም ክፍለዩ ዘለዉ ኢድ ኣእምሮ ገይሮም ጸልዮም ክሰድዎም ከለዉ ኣብ ጸጋ ኣምላኽ ኣማዕቂቦም። እግዚኣብሔር ኣምላኽ ዋላ እኳ መንፈስ ኣምላኽ ተተዛረበ፣ እቲ ኢድ ኣእምሮ ገይሮም እዮም ሰዲዶም። እግዚኣብሔር ኣምላኽ ተዛሪቡ ድምፂ ሰሚዕና ኢና፣ እናጸለና ከለና መልሲ መፂ፣ መንፈስ ኣምላኽ ኢሉኒ ኢሎም ኣይኮኑን። እቶም ምስኣቶም ዘለዉ ኣገልገልቲ እንታይ እዮም ዝብሉ? ኣዳሙ ኣንቢሮምሎም፣ ፈልዮሞም። ነቲ እግዚኣብሔር ዝበሎሲ ንሳቶም ከዓ ተቐቢሎም፣ ሰሚሮሞ። ስለዚ ኣብዚ ዘመን እዚ ንርኢ ከለና ከምኡ ዝገብር የለን። ድምፂ ኣምላኽ ሰሚዐ ኢልካ ትወፅእ። እታ ማሕበራት ባረኸካ፣ ኢድ ኣእምሮ ትገብረልካ። ስለዚ ዋላ ሃዋርያ ጳውሎስ ንጢሞቴዎስ ክዛረብ ከሎ፣ እቲ ብኢድ ኣእምሮ ኣባኻ ዝመጽእ ጸጋሲ ዕሽሽ ኣይትበሎ ኢልዎ። ገና ክጽለ ከሎ፣ ክፍለ ከሎ፣ ጢሞቴዎስ ኢድ ኣእምሮ ተገይሩሉ እዩ። ስለዚ ኢድ ኣእምሮ ካብቲ ነቲ ማሕበር ኣምላኽ ዝተዋህባ ሓደ መዝነት እዩ። ካብዚ ወጻኢ ዝኸይድ ሰብ ትኽክል ኣካይዳ ኣይኮነን ዝኸይድ። ክገብር ይኽእል እዩ፣ ክወጽእ ይኽእል እዩ። ግን ኢልና ኢልና ኣብቲ ቃል ኣምላኽ ድሕሪ መጺና በቲ መምርሒ ናይ ቃል ኣምላኽ ኣይንቕበሎን። ስለምንታይ ኢና ዘይንቕበሎ ድሕሪ ኢልና፣ እታ ማሕበር ፈትያ ድምፂ ኣምላኽ ሰሚዓ፣ ከምቲ ንሱ ዝሰምዖ ድምፂ ኣምላኽ ክትሰምዕ ኣላ እታ ማሕበር፣ ኢድ ኣእምሮ ገይራ ከዓ ክትፈልዮ ኣለዋ፣ ክትውፅኦ ኣለዋ። ከይዱ ከዓ ንሓዋሩ ከዓ ናይ ካልእ ኮይኑ ይኮነን ዝነብር። እዞም ሰባት እዚኦም እግዚኣብሔር ፈልይዎም ወፂኦም ብኡ ገይሮም ኣይጠፍኡን። ጸብጻብ እዮም ኣምፂኦም ናብታ ማሕበር። እግዚኣብሔር ዝገበረሎም ነገር ኩሉ ሒዞም ካብኡ ተመሊሶም። ስለዚ እቲ ጸጋ ኣምላኽ ንባዕልኻ እዩ ዘጽንዓካ፣ ነቲ ዝልእኸካ ዘሎ ከዓ መልሲ ኢኻ ትውፅኣሉ፣ ኣብኡ ኻ ጽኑዕ ኮንካ ኢኻ ትነብር። ስለዚ ብቐሊል ነገር ኣይኮነን። ኣብኣቶም ዝፍጸም ነበረ ዘሎ ዕዮ ወይ ኣብኣቶም ዝተፈጸመ ጸጋ ኣብቶም ውሉድ፣ ኣብቶም ምእመን፣ ኣብቶም ሰዓብቶም ክፍጸም ዘለዎ ዘለዎ። ስለዚ ንሓደ ሰብ ኣካይዳ ቅኑዕ እንድሕር ኮይኑ፣ ቅኑዕ ወለዶ እዩ ዘምጽእ፣ ቅኑዕ ምእመን እዩ ዘምጽእ፣ ቅኑዕ ማሕበር እዩ ዘምጽእ። ኣብ ጌጋ እንድሕር ኣሎ ኮይኑ፣ ናብ ጌጋ እዩ ጥራይ ዝወስድ። ከፍርየካ ኣይክእልን እዩ፣ ከልምዓካ ኣይክእልን እዩ። ኢልካ ኢልካ ግን ከጥፍኣካ ይኽእል እዩ ማለት እዩ። ስለዚ ኣብ ምዕራፍ 13 ከምቲ ሒዝናዮ ዘለና ግብሪ ሃዋርያት ፍቕዲ 1 እንድሕር ርኢና፣ እንታይ ዝብል? ኣብታ ኣብ ኣንጾኪያ ዝነበረት ማሕበር ከኣ ነቢያትን መምሃራንን ነበሩ። ባርናባስ፣ ነጌር እተባህለ ስምዖን፣ ሉክዮስ በዓል ቀሬንን እቲ ምስ ሄሮድስ በዓል ርባዕ ሽመት ዝዓበየ ማይናን ሳውልን። እዚኣቶም ንእግዚኣብሔር ከገልግሉ ክጾሙ ከለዉ፣ መንፈስ ቅዱስ ባርናባስን ሳውልን ነቲ ዝጸዋዕኩ ዕዮ ፍለዩለይ በሎም። ሽዑ ጾሙን ጸለዩን፣ ኣእዳዎም ከኣ ኣንበሩሎም እሞ ሰደድዎም። ኣብዛ ማሕበር እዚኣ እዞም ናይ ኣምላኽ ሰባት እዮም ነይሮም። ምናልባት ኣብ ናይ ጾም ጸሎትን ግዜ ዝነበሩ መስለኒ፣ እናጾሙ እናጸለዩ እዩ ዝብል ዘሎ። ስለዚ ከም መራሕቲ እዮም ኮይኖም ዝስምዑኒ፣ ንሳቶም እዮም ከዓ ሽማቶም ጠቂሶም ዘለዉ። እናጸለየ ከሎ መንፈስ እግዚኣብሔር ጣልቃ ኣትዩ ኣብቲ ዝገብሩ ዘለዉ ክፍለዩ ከም ዘለዎም፣ ብኡ መሰረት ከኣ እቶም መገላግልቶም ኢድ ኣእምሮ ገይሮም ክፈልይዎም ኢና ንርኢ። ካብኡ ብምኻድ እንታይ እዮም ዝገብሩ ዘለዉ? ኣብ ዝኸድዎ ማሕበር፣ ኣብ ዝኣተውዎ ከተማ ወንጌል እናሰበኹ፣ ደቂ መዛሙርቲ እናገበሩ፣ ማሕበር እናተኸሉ እዮም ዝኸዱ ዘለዉ። ስለዚኦም ኣብዚ እናኸዱ ከለዉ ወረ ምስ ሰምዑ መራሕቲ ጸሎት ወይ መራሕቲ ቤተክርስትያን፣ ኣመንቲ ኣይኮኑን፣ መራሕቲ ናይ ኣይሁድ ማለት እዩ ቤተክርስትያን፣ ወሬኦም ሰሚዖም ንበዓል ጳውሎስ ምጹና ክብልዎም ጀሚሮም። ከምዚ ዝብል ቃል ኣሎ፣ ምዕራፍ 13 ቁጽሪ 15 ወይ ካብ 13 እንድሕር ርኢናዮ ክተሓሓዘና መታን ከምዚ ይብል። ምዕራፍ 13:13 ግብረ ሃዋርያት። ብድሕሪ እዚ ጳውሎስን ብጾቱን ካብ ጳፎስ ብመርከብ ከዱ፣ ናብ ጴርጌን ናይ ጵምፍልያ ከኣ መጹ። ዮሃንስ ከኣ ካብኣቶም ተፈልዩ ናብ የሩሳሌም ተመለሰ። ንሳቶም ግና ጴርጌ ሓሊፎም ናብ ኣንጾክያ ናይ ጲስድያ መጹ። ብመዓልቲ ሰንበት ከኣ ናብ ቤት ጸሎት ኣትዮም ተቐመጡ። ንሕግን ነቢያትን ምስ ኣንበቡ፣ እቶም መራሕቲ ቤት ጸሎት፣ ኣቱም ኣሕዋትና፣ ገለ ንህዝቢ ዝንገር ቃል ምህሮ ኣለኩም ዶ? እንተለኩም ንገሩና ኢሎም ለኣኹሎም። ሽዑ ጳውሎስ ተንሲኡ ብኢዱ እናመልከተ በለ። ስለዚ ካብዚ እንታይ እዩ ዝነግሮም ዘሎ? እቲ ቃል ኣምላኽ፣ እግዚኣብሔር ኣምላኽ ዝገበሮ ኣብ ደቂ እስራኤል ከመይ ገይሩ ከም ዝበጽሖም፣ ሕጂ እውን እንታይ ይገብር ኣሎ? ደሓር እውን ኣብ ወለዶ እዚ ኣብ ሓድሽ ኪዳን ክንብሎ ንኽእል፣ ዮሃንስ መጥምቕ ዝብል መጺኡ፣ ከምኡ እናበለ። ስለዚ እንታይ ከም ዝብሎም ዘሎ፣ እዞም ሰባት ጸጋ ኣምላኽ ከም ዘለዎም ሲ ብማዕዶ እዮም ፈሊጦሞ። ምሁራት እዮም እኮ። ፈሪሳውያን ክኾኑ ይኽእሉ እዮም፣ እዚኦም ሰዱቃውያን ክኾኑ ይኽእሉ እዮም። ምሁራት እዮም፣ ቃል ኣምላኽ ዝፈልጡ እዮም፣ ሕግን ነቢያትን ዝፈልጡ እዮም። ግን ንመን እዮም ዝብሎም ዘለዉ? ኣታ ኣሕዋትና፣ በቃ ገለ ገለ ቃል ምዕዶ ዶ ኣለኩም? ንዑ ንገሩና ክብልዎም ጀሚሮም ንጳውሎስን ባርናባስን። ስለዚ ኣብ ጸጋ ኣምላኽ ተማዕቂብካ እንድሕር ትኸይድ ኣለኻ እኳ፣ እዚ ዝቕበለካ ሰብ እውን ኣይትስእንን ኢኻ። ይቕበሉኻ። እቲ ጸጋ እዩ ባዕሉ ዝዓዪ። እቲ ዝተዋህበካ ኣባኻ ዘሎ እሱ እዩ ዝዓዪ። እዚኦም መጺኦም ዋላ ሓደ ኣይበሉን፣ ኣይተዛረቡን። ባዕሎም እቶም መራሕቲ እዮም ደገ ዝኸፍትሎም ዘለዉ። ከምቲ ንክርስቶስ ባዕሎም ደገ ከፊቶም ነቲ መጽሓፍ ዝገንጸሎ፣ ካብ ብዛዕባኡ ዝተጻሕፈ ትንቢት ኢሳያስ ዘንበቦ፣ ከምኡ እዮም፣ ልክዕ ከምኡ እዩ ዝፍጸም ዘሎ። እዚኦም ከዓ ጸጋ ምስ ረኣዩ ሲ ገለ ቃል ምዕዶ ኣለዎም እዞም ሰባት፣ ንህዝቢ ዘጸናንዕ፣ ዝፍውስ። ምኽንያቱ ንሳቶም ዝነግሮም ዘለዉ ሕጊ እዮም ዝነግሮም ዘለዉ። ሙሴ ዝጸሓፎ ሕጊ ንግሆን ምሸትን የንብብዎ። ንግሆን ምሸትን ኣብቲ ቤት ኣምላኽ ይንበብ። ምፍዋስ የለን፣ ምዝናን የለን፣ ምድሓን የለን። ንክርስቶስ ዘማእከል ኣይኮነን። ሰልችዎም ንግሆን ምሸትን እንድሕር ተንብቦ ኾንካ፣ እሞ ኸዓ ኣብኡ ዝብል ዘሎ እንድሕር ዘይተስተውዕሎ ኾንካ፣ ዘይትፈልጦ ኾንካ፣ እተን ጽሑፋት ብዛዕባ እየን ዝነግራ እዩ ሃዋርያ ጎይታና የሱስ ክርስቶስ። ግን ብዛዕባኡ ከም ዝምህራ እንድሕር ዘይትፈልጠን ኾንካ፣ ኣንብበን ዋላ። መዋእሎም ዘንብቦም ፈሪሳውያን ሲ መጽሓፍ ቅዱስ ፍሉጣት እዮም። ንሕና ጥቕስና ኣበይ ከም ትርከብ እናበልና ዘይኮነስ፣ እዮም ብሽም ገዳ ዝፈልጥዎ። ግን የስተንክሮም ነይሩ ጎይታ የሱስ ክርስቶስ ብትምህርቱ። ልክዕ ካብዚኦም ከዓ፣ እዞም ክልተ ሰባት፣ እዞም ክልተ ሃዋርያ ከዓ ብትምህርቶም የስተንክርዎም ነይሮም። በቲ ጸጋ ኣብኦም ዘሎ፣ በቲ ኣብኦም ዝተገለጸ ጸጋ፣ በቲ እግዚኣብሔር ዝሃቦም ጸጋ ሲ፣ በቃ፣ ንዑ ንገሩና፣ ቃል ምዕዶ እንተለኩም፣ ንህዝብና ኣጸናንዑ፣ ንተኣኪቡ ዘሎ ህዝቢ ክብልዎም ጀሚሮም። ስለዚ እንድሕር ጸጋ ኣምላኽ እንድሕር ኣልዩካ፣ ክፈተለይ ዘብል የብልካን። ጸጋ እዩ ባዕሉ ዝዓዪ። ኣገልግሎት ዘይሃቡኒ ምባል የለን። ጸጋ እዩ ባዕሉ ዝዓዪ። የማን ጸጋም ዘብል የብልካን። እቲ ጸጋ ባዕሉ እዩ ዝዓዪ። እንታይ ደኣ ንስኻ ዘድልየካ? ኣብ ጸጋ ምጽናዕ፣ ኣብ ክርስቶስ ምጽናዕ። ቃል ኣምላኽ ከምዚ ይብለና፣ ዋላ ነዴና ማርያም እንታይ ኢልዎ? ኣብ ቅድሚ ኣምላኽ ጸጋ ረኺብኪ ኢኺ። ጸጋ ዋላ ሓደ የለን። ጸጋ ረኺባ። ኣብ ቅድሚ ኣምላኽ ጸጋ ብዝረኸበቶ ንጎይታና የሱስ ክርስቶስ ኣብ ማህጸና ድቂ ክኸውን ክውለድ ዝገበረት ጸጋ እዩ። ንሳ ዝገበረቶ ዋላ ሓደ ዝተጻሓፈልና የለን። ቃል ኣምላኽ ካብ ይብለና ጸጋ ኢኺ ረኺብኪ እዩ ዝብለና። ቃል ኣምላኽ እንድሕር ክንሪኦ ደሊና ሉቃስ ዋላ ምዕራፍ 1 ፍቕዲ 30 እቲ መልኣክ ከኣ በላ ይብለና። ማርያም ኣብ ቅድሚ ኣምላኽ ጸጋ ረኺብኪ ኢኺ እሞ ኣይትፍርሂ። ስለዚ ነዚ ነገር ክትገብር ከላ ኣዴና ማርያም ከማን ዘይከኣል ይኮን። ተኣምር ክገብር እግዚኣብሔር ጸጋ እዩ ዝህበካ። እቲ ጸጋ እዩ ተኣምር ኮይኑ ኣብ ህይወታ ተፈጺሙ። ጸጋ እዩ ብመንፈስ ክጥነስ ክርስቶስ ገይሩ። እቲ ጸጋ እግዚኣብሔር ዝሃባ እዩ። ባዕላ ዝገበረቶ ኣይኮነት፣ ዝጸዓረቶ ኣይኮነት፣ ትጽሊ ነይራ ይብለና። ድንግል ጥራይ ከም ዝነበረት ዝነግረና ቃል ኣምላኽ። ሕጽይቲ ከም ዝነበረት ከዓ ነግረና። ካልእ ዋላ ሓደ ዝነግረና ነገር የለን። ግን ጸጋ ተቐቢላ። ቃል ኣምላኽ ተጻሒፉ ዶ? እወ፣ ንማርያም እዚ እዩ ዝብል ግን ኣይተጻሕፈላን። ኣብ ኢሳያስ ድንግል ክትጠንስ እያ፣ ወዲ ክትወልድ እያ ዝብል ኣለና። ግን ማርያም እያ ትብል የብልን። እቲ ጸጋ ግን ኢሉ ኢሉ ኣብ ማርያም ዓሊቡ። ሕጂ ይመጽእ እዩ ዘሎ ጸጋ፣ ይሓሪ እዩ ዘሎ ባዕሉ፣ እቲ ሕርየት ካብ እግዚኣብሔር እዩ። ሕርየት ብዙሕ እዋን ኣብ ቃል ኣምላኽ ኣለና እዩ። ኢሳውን ያዕቆብን ንባዕሎም ሕርየት እዩ። ወላ ሓደ ኣይገበርዎን እዮም። ስለዚ ብልእላውነት ናቱ ናይ እግዚኣብሔር ስልጣን ዝገብሮ ነገር እዩ። ኣብ ዝበዝሓ ነገር ሕጂ ኣብ ማርያም መጺና ባዕላ ዝገበረቶ ነገር ስለ ዘይኮነ ኣብ ጸጋ ግን ንዛረቦ ነገር እውን የብልናን። እግዚኣብሔር ዝገበሮ ኣብ ነጻ ውህበት እዩ። ስለዚ ከምቲ ዝበልናዮ ሓንቲ ጸጋ ማለት ነጻ ውህበት ወይ ከዓ ብኸምኡ ብክርስቶስ ዝርከብ ወይ ከዓ ንክርስቶስ የሱስ ምስ ረኸብካ እትቕበሎ ጸጋ እዩ። ወይ ከዓ ክርስቶስ የሱስ ባዕሉ ጸጋ እዩ ኢልና ነርና። ስለዚ ማርያም ትረኽቦ ዘላ ጸጋ እግዚኣብሔር ክትፈርሂ የብልክን። ክኸውን እዩ። ክኸውን እንድሕር ኮነ ጸጋ ከዓ መጺኡ ኣሎ፣ ጸጋ ከዓ ኣባኺ ዓሊቡ ኣሎ እዩ ዝብላ ዘሎ እቲ መልኣኽ ማለት እዩ። ስለዚ እንድሕር ጸጋ ኣሎ ኮይኑ ተኣምር ክትገብር ትኽእል ኢኻ። እንድሕር ጸጋ ኣሎ ኮይኑ ናይ ተኣምራት ናብራ ክትነብር ትኽእል ኢኻ። እንድሕር ጸጋ መጺኡ ዝኽልክለካ ነገር የለን። ኣብ በረኸት ክትመላለስ ትኽእል ኢኻ። ምዒድካ ክተስምዕ ትኽእል ኢኻ። ምሂርካ ክተስልጥ ትኽእል ኢኻ። ገኒሕካ ክተስምዕ ትኽእል ኢኻ። ሰቢካ ነብሳ ክተድሕን ትኽእል ኢኻ። ናብራ ክተዕሪ ትኽእል ኢኻ። ሓዳር ዝተባላሸወ ከተዕሪ ትኽእል ኢኻ። ብዘይ ጸጋ ግን ከንቱ እዩ። ይምክት ኣለኹ ኢሉ ሃዋርያ ጳውሎስ። ግን ከምቲ ንፋስ ዝምክት ኣሎ ዳሕሪ ብዙሕ ኣይኮንኩን። ስለዚ ንገብሮ ንኸንቱ ነገር ክኸውን የብሉን። ኣብ ጸጋ ኣምላኽ እንድሕር ኮይኑ ግን ንኸንቱ ዝኸውን ነገር የለን። ጸጋ ባዕሉ እናፈረየ እናፈረየ ዝኸይድ እሞ ኣብ ጸጋ ኣምላኽ ክንጸንዕ ንምዕዱና ኣለዉ። ስለዚ መጀመርያ ግን ከምኡ ክብሉ ከለዉ ንሳቶም ንባዕሎም ኣብ ጸጋ ኣምላኽ እዮም ተማቒሎም፣ ከምቲ ኣቐዲመ ዝበልኩ። ጸጋ ኣምላኽ እዮም መሊኦም፣ ጸጋ ኣምላኽ እዮም ዘገልግሉ ዘለዉ፣ ብጸጋ ኣምላኽ እዮም ተላኢኾም፣ ብጸጋ ኣምላኽ እዮም ደው ኢሎም ዘለዉ። እቲ ጸጋ ኣምላኽ ሲ ይፈልጥዎ። ዘይምፍላጥ እኮ ሃሳይ እዩ። ከምቲ ቅድሚ ሕጂ ነጊረ ነይረ፣ ፍልጠት ዝብል ፍልጠት ተዘይሃልዩና ኩሉ ግዜ የጥፍኣና እዩ። እቲ ኣባና ዘሎ ጽቡቕ ነገር ከይፈለጥናዮ ክተርፍ ይኽእል እዩ። ዘይምፍላጥ ሲ ከምዚ ፈሊጥካስ ዘይትገብሮ ነገር እንድሕር ኮንካስ ዘይምፍላጥ እዩ። ትፈልጦ እንድሕር ኮንካ ክትገብሮ ከለኻ ግን ኣሳልጦ ኣለዎ። ከይፈለጥካ ክትገብሮ ግን ዕንወት እዩ። ፈሊጥካ ከለኻ እውን ዘይምግባሩ ዘይምፍላጥ እዩ ንባዕሉ። ስለዚ ካብቲ ፍልጠት ዘድልዮ ንጸጋ ኣምላኽ ከዓ ፍልጠት የድልዮ እዩ ማለት እዩ። ንጸጋ ኣምላኽ ከዓ ኣብኡ ተማዕቂብካ ከም ዘለኻ፣ ብኡ ክትነብር ከም ዘለኻ፣ ከምቲ ቃል ኣምላኽ ዝብሎ ብኡ ኢና ዘለና፣ ብኡ ኢና ንወሳወስ ኢሎም። ብኡ ከም ዘለኻ፣ ብኡ ከም ትወሳወስ ከም ዘለኻ፣ ምግልጋልካ ብኡ ምዃኑ፣ ምድሓንካ ብኡ ምዃኑ፣ ደው ምባልካ ብኡ ምዃኑ፣ ምእታውካ ምውጻእካ ብጸጋ ኣምላኽ ምዃኑ ተረዲእካ፣ እቲ ጸጋ ኣምላኽ ኣባኻ ክዓዪ ይኸብድ እዩ። ክዓዪ እውን ኣይክእልን እዩ። ከምዚ ይብለና ቃል ኣምላኽ ኣብ መዝሙር ዳዊት፣ መዝሙር ዳዊት 147 ፍቕዲ 11፣ እግዚኣብሔር በቶም ዝፈርህዎን ንጸግኡ ዝጽበዩ ይሕጎስ። መዝሙር ዳዊት 147 ፍቕዲ 11፣ እግዚኣብሔር በቶም ዝፈርህዎን ንጸግኡ ዝጽበዩ ይሕጎስ። ፍርሃት እግዚኣብሔር ናይ መጀመርያ ጥበብ እዩ ይብለና ኣሎ ቃል ኣምላኽ። ንእግዚኣብሔር ክንፈርሆ ከለና እዚ በረኸት እዩ። እዚ እቲ መጀመርያ ትእዛዝ ናይ እግዚኣብሔር እዩ። ንጸግኡ ክንጽበዮ ከለና ከዓ እግዚኣብሔር ከዓ ይሕጎስ። ምኽንያቱ ንእግዚኣብሔር ኢኻ ትጽበዮ ዘለኻ። ጸጋ ማለት መን እዩ? ክርስቶስ እዩ። ጸጋ ማለት እግዚኣብሔር እዩ። ጸጋ ካብ ዝኾነ ሰብ ክትረኽቦ ኣይትኽእልን ኢኻ፣ ካብ እግዚኣብሔር ጥራሕ ክትረኽቦ። ስለዚ ጸጋ ነቶም ጸግኡ ዝጽበዩስ ይሕጎስ እዩ። ንመን? ንጸግኡ። ጸጋ ናይ እግዚኣብሔር ዝጽበዩ። ኣብቲ ጸጋ ናይ እግዚኣብሔር ዝጸባበይዎ። ስለዚ ጸጋ እግዚኣብሔር ተጸብዮም ዝሓፈረ ሰብ ኣይንረኣናን ኣብ መጽሓፍ ቅዱስ። እንታይ ደኣ ካብ ጸጋ ኣምላኽ ክወጹ ከለዉ ግን ናብ ዘይተደልየ ክኸዱ ንሪኦም። ባዕሎም ኮነ ኣምላኽ እግዚኣብሔር ክጸባበዩ ከለዉ፣ ብሓቂ ኣብ መንገዲ ከላግሱ ከለዉ፣ ናብ ዘይተደልየ ኮለል ክኣትዉ ከለዉ ንርኢ ኢና። ኣብ ጸጋ ኣምላኽ ጸኒዖም ክጽበዩ ከለዉ ግን እግዚኣብሔር ነቲ ዝበሎ ቃል ክፍጽሞ ንርኢ። ሕጂ እውን ኣሕዋተይ ግዜ ኣሎ። ሕጂ እውን ተስፋ ኣሎ። ከምቲ ቅድሚ ሕጂ ዝብሎ ኩሉ ግዜ፣ ኩሉ ግዜ ናይ ክርስትያን እንታይ ዝብል ቃል ኣምላኽ፣ ጻድቕ ሸውዓተ ግዜ ወድቕ፣ ሸውዓተ ግዜ ትስእ እዩ። ስለዚ ተስፋ ኣለና። ሓንሳብ ስለ ዝሓደግናዮ ንጸጋ ኣምላኽ ከመይ ገይሩ ክኸውን ኣይንብልን ኢና። ኩሉ ግዜ ሕጂ እውን እንተተመሊስና፣ ኣብቲ ጸጉ እንድሕር ተማዕቂብና፣ ሕጂ እውን ክሰርሕ ይኽእል እዩ ጸጋ ኣምላኽ። ሕጂ እውን ኣብ ማእኸልና ጸጋ ኣምላኽ ክግለጽ ይኽእል እዩ። ሕጂ እውን ጸጋ ኣምላኽ ቃል ምዕዶ ድዩ፣ ቃል ምምሃር ድዩ፣ ቃል ስብከት ድዩ፣ ዝተፈላለዩ ናይ ኣገልግሎት ጸጋ እውን ክግለጽ ይኽእል እዩ። ስለዚ እቲ ጸጋ ክንብሎ ዘለና ብዙሕ እኳ እንተኾነ፣ ጸጋ ኣምላኽ ብዙሕ እዩ። ናይ ኣገልግሎት ጸጋ እውን ኣሎ እዩ። ሮሜ ምዕራፍ 6 22 23፣ እዚ ጸጋ እዚ ጸጋ ናይ ዘለኣለም ህይወት እዩ። ከምቲ ንኹሉ ሰብ ምቕባል እዩ ጸጋ ዝበልናዮ። ሮሜ ምዕራፍ 6 22 23 ብሓደ ኣለዋ። ውህበት ጸጋ ኣምላኽ ግና ብክርስቶስ የሱስ ጎይታና ናይ ዘለኣለም ህይወት እዩ። እግዚኣብሔር ዝሃበና ውህበት ጸጋሲ ብክርስቶስ የሱስ ናይ ዘለኣለም ህይወት እዩ። ዝዓበየ ጸጋ ንዚ እዩ። ስለዚ ጸጋ ናይ ኣገልግሎት እውን ኣሎ። ነገልግል ከለና ከዓ ብጸጋ ኢና ነገልግል። ስለ ብጸጋ ዝደሓና ብጸጋ ነገልግል ማለት ኣይኮነን። ምድሓንና ጸጋ ኣምላኽ እዩ። እነገልግሎ እውን ጸጋ ኣምላኽ እዩ። ሮሜ ምዕራፍ 12 እንድሕር ርኢና፣ እዚ እውን ሃዋርያ ጳውሎስ ኣብቲ ዝተዋሃበና ጸጋ ከመይ ጌርና ነቲ ጸጋ ክንጥቀመሉ ከም ዘለና፣ ካብ መጠን ንላዕሊ እውን ከይንሓስብ ከም ዘይብልና፣ ካብቲ ዝተባህለና ነገር ተመጠይጥና ዘይናህና ጸጋ ክንለብስ ከም ዘይብልና፣ ግን ነቲ ዝተባህለና ጸጋ ከመይ ጌርና ንዕኡ ክንለብሶ፣ ንዕኡ ክንቋደሶን ወይ ካብ ብኡ ከመይ ጌርና ክንመላለስ ዝምዕደሉ ቃል እዩ እዚ ኸዓ። ከም ዝብል ኣብ ፍቕዲ 3 እንድሕር ጀሚርናዮ። ከምቲ ኣምላኽ ነፍሲ ወከፍ ዝዓደሎ መስፈር እምነት ገይሩ ደኣ ብዛዕባ ርእሱ ብልክዕ ይሕሰብ እምበር፣ ካብቲ ዝግብኦ ዓዚዙ ከይሓስብሲ፣ ነፍሲ ወከፍ ሰብ፣ ነፍሲ ወከፍ ኣብ ማእከልኩም ዘሎ በቲ ዝተዋህበኒ ጸጋ እብሎ ኣለኹ። በቲ ዝተዋህበኒ ጸጋ እብሎ ኣለኹ። እንታይ ዝብል ሃዋርያ ጳውሎስ? ወላ ክምዕድ እንከሎስ፣ እቲ ጸጋ ኣምላኽ እዩ ዘምዕዶ ዘሎ። እቲ ጸጋ ኣምላኽሲ ዘምዕድ ጸጋ ኣለዎ። ከመይ ጌርና ክንጥቀመሉ ከም ዘለና፣ እቲ ውህበት ጸጋ ኣባና ምስ መጸስ፣ ወይ ጸጋ ኣምላኽ ኣባና ምስ ተገለጸስ፣ ናይ ኣገልግሎት ጸጋ ኣብ ህይወተይ ምስ መጸስ፣ ከመይ ጌረ ክጥቀመሉ ከም ዘለንስ፣ መዓድ እውን የድልየኒ፣ ዝመርሕ እውን የድልየኒ። ስለዚ ኣቦታት ዘድልየና። ስለዚ ነቶም ዓበይቲ ብመንፈሳዊ ዕቤት ዝዓብዩና ክነኽብሮም፣ ኣሰር ኣሰሮም ክንከይድ ዝግባኣና። ሃዋርያ ጳውሎስ እንታይ ዝብል? በቲ ጸጋ ተዋህበኒ እብሎ ኣለኹ ወይ ከዓ እምዕዶ ኣለኹ። ጸጋ ተዋሂብኩም ኣሎ ኢሉ ኣብ ታሕቲ ብምሉኡ ዘርዚርዎ ኣሎ። ብዙሕ ውህበት ጸጋ ኣሎ። ከምቲ ዝተዋህበና ኮይና ክንዓዪ ይግብኣና። ጓሳ ተዋሂብካ ከለኻስ ካብ ጓሳ ዝዓቢ እንታይ ኣሎ? ሃዋርያ ዶ ትዓቢ? ሃዋርያ ትሕሸኒ። ጸጋኻ ግን ኣይኮነትን። ዲያቆን ተዋሂብካ ከሎስ፣ ኖ፣ ኖ፣ ኣነ ፓስተር እየ ዝኸውን፣ ሽማግለ ትሕሸኒ ትብል። ስለዚ ካብቲ ዝግባኣና ዓዚና ወይ ካብቲ ዝግባኣና ንላዕሊ ከይንኸይድ መታን ኣብዚ ቃል ኣምላኽ ወይ ኣብዚ ጽሑፍ እዚ ሃዋርያ ጳውሎስ በቲ ዝተዋህቦ ጸጋ ኣምላኽ ወይ በቲ ዘለዎ ጸጋ ወይ በቲ እግዚኣብሔር ዘቐመጠሉ ምግላጽ ይምዕደና ኣሎ። ስለዚ እቲ ጸጋ ኣምላኽሲ እቲ ዝተዋሃብካዮ መስፈር እምነት ወይ መስፈር ብጎይታና የሱስ ክርስቶስ ዝተዋሃበና ወይ ካብ በቲ መንፈስ ቅዱስ ትዕድልቲ ዝዓደለናስ ብኡ ክንመላለስ ይገብረና እዩ። ኣይደልየካን እዩ። ትሕቲ እዩ ከይመኻኸር ማለትስ ኣይደልየካን። ቤት በቲ ዝተዋሃብካዮ ሓሙሽተ ምኽንያት ተተዋሂብካ በቲ ሓሙሽተ ክበኣሱ ንሪኦም ኢና እኮ። ጎይታና የሱስ ክርስቶስ ምኽንያት ሂቦም ክኸይድ ከሎስ ኣይተጫረቱ። ከመይ ጌርካ ትህበኒ ዝብል ዋላ ሓደ ኣይተዛረቡ። እታ ሃካይ ቀቢርዋ፣ እቶም ክልተ ከዓ ነናቶም ሒዞም ከይዶም። በዓል ሓሙሽተ፣ በዓል ክልተ፣ በዓል ሰለስተ ነናቶም ሒዞም ከይዶም ማለት እዩ። ስለዚ ኣይተጣማመቱ። ንምንታይ ንጣማመት ደኣ ንሕና ዶ? እቲ ኣብ ፍረ ዘሎስ ኣባይ ክኸውን ይደሊ። ምምናይ ጽቡቕ እዩ። ምቕናእ ግን ጽቡቕ ኣይኮነን። ሃረር በሉ ስለ ዝብለና፣ ሃረር ክንብል ይግባኣና እዩ። ኣብ ፍረ ሓወይ ዘሎ ዘይኮን ሃረር ክብሎ ዘለኒ፣ እቲ ነቲ ጸጋ ኣብ ፍረ ዘሎ እዩ ሃረር ክብሎ ዘለኒ። ነቲ ጸጋ ዝሃበ እግዚኣብሔር እዩ ሃረር ክብሎ ዘለኒ። ምግላጽ ጸጋ እንድሕር ሃልይዎስ፣ ምግላጽ ጸጋ ክወሃበኒ ሃረር ተበልኩ፣ ኣምላኽና ሃፍታም ኣምላኽ እዩ። ንኹላና ክህበና ይኽእል እዩ። መን እሞ ምሃበ ኢሉ ሙሴ? ኩላቶም ዝንበዩ መን እሞ ምሃበ? ኣይኮነን 70 ጥራይ። እዚ ዋላ ሃዋርያ ጳውሎስ ምናዳ ክትንበዩስ ሃረር በሉ ኢሉ። ግን ካብቲ ሓሳብ ኣምላኽ ዝወፀ ነገር ክኸውን ከዓ የብሉን። ሃዋርያ ጳውሎስ ከምዚ ዝብለና ዘሎ፣ ካብቲ ሓሳብ ኣምላኽ ወይ ካብቲ ዝተዋሃበና መኽሊት ዝሓለፈ ክኸውን የብሉን። ጓሳ እንድሕር ኮንካ በቲ ዝተፀዋዕካዮ ጓሲ፣ መዓድ እንድሕር ኮንካ በቲ ዝግባእካ መዓድ። ከምኡ እዩ ዝብል ዘሎ። ስለዚ በቲ ዝተዋሃበኒ መስፈር እምነት ወይ በቲ ዝተዋሃበኒ መስፈር ናይ ክርስቶስ ዝተዓደለና መኽሊት ብኡ ክንመላለስ ከዓ ይሕግዘና። ጸጋ እንድሕር ጸጋ ፈሊጥናዮ ወይ ካብ ጸጋ ኣምላኽ እንድሕር ንነብር ኮይና ወይ ከዓ ጸጋ ኣምላኽ እንድሕር ኣብ ውሽጥና ኣሎ ኮይኑ ወይ ከዓ ጸጋ ኣምላኽ እንድሕር ብርድኢት ሒዝናዮ ኮይና ኣብ ጸጋ ኣምላኽ ክንመላለስ ይሕግዘና። ልዕሊ ዓቕምና ክንከይድ ኣይንደልን፣ ድሕሪት ክንተርፍ ከዓ ኣይደልየናን እቲ ጸጋ ኣምላኽ ማለት እዩ። ስለዚ እቲ መልእኽተይ ኣሕጽር ኣቢለ በዚ እናሕለፉ ኣብታ ግብረ ሃዋርያት ከይድ ንእሽተይ ክሪኣ ይደሊ። ኣብዚ ዘለና ምዕራፍ 14 ግብረ ሃዋርያት 26፣ ግብረ ሃዋርያት 14:26። ካብኣ ኸዓ ናብታ ነቲ ዝፈጸሞ ዕዮ ኣብኣ ንጸጋ ኣምላኽ ዘመሓጸኖ ኣንጾክያ ብመርከብ ተሳገሩ። እንታይ እዮም ዝገብሩ ዘለዉ? ናብ ኣንጾክያ ዝምለሱ ዘለዉ። እዞም ሰባት እዚኦም ናብታ ዝለኣኸቶም ማሕበር፣ ናይታ ማሕበር እዮም ነይሮም፣ ኣብታ ማሕበር ኮይኖም ዘገልግሉ ነይሮም። እታ ማሕበር ከለዉ እናጸለዩ ክልቲኦም ተፈልዮም፣ ንሳ ልኢኻቶም፣ ናብኣ ኸዓ ናብታ ኣብ ጸጋ ኣምላኽ ዘማዕቆበቶምሲ ወይ ዘመሓጸነቶም ማሕበርሲ ናብኣስ ተመሊሶም ጸብጻብ ክህቡ። ስለዚ ጸጋሲ እታ ማሕበር እያ ለቒቓትሎም፣ እቲ ማሕበር እያ ደገ ከፊትሎም፣ እቲ ማሕበር እዩ የማናይ ኢድ ሂቡ ክዓዩ ዝገበሮ። ሰብ ምግንዛብ ነይርዎ። ተመሊሶም እግዚኣብሔር ዝገበረልና ክብሉ ጀሚሮም። እግዚኣብሔር ኣብ ህይወቶም ዝገበሮ፣ እግዚኣብሔር ኣብ ህይወት ኣመንቲ ዝገበሮ፣ እግዚኣብሔር ብደገ ምድሓን ዝኸፈቶ ቁጽሪ ክነግርዎም ክምለሱ ጀሚሮም። ኣብቲ ጸጋ ኣምላኽ ተማዕቂቦም፣ ነታ ዘማዕቆበቶም ጸጋ ኣምላኽ ከኣ ንዓኻ መልሲ ወይ ምስጋና ከመስግኑ ብሓደ ኮይኖም። መዓልቲ ምስጋና ንገብር ኢና ሓደ ሓደ ግዜ። ኣሎ ዝገብር። ርድኢት ኢና ንገብሮ፣ ብኻልእ ኣይፈልጥን። ግን መዓልቲ ምስጋና ከመይ እዩ? ልክዕ ከምዚ ክኸውን ከሎ እዩ መዓልቲ ምስጋና። እቲ ኣባኻ ዝተገበረልካ፣ እታ ማሕበር ዝገበረትልካ፣ ምእመን ዝገበረልካ፣ ኣገልገልቲ ዝገበሩልካ፣ ንስኻ ኸኣ ካብኡ ተላኢኽካ በቲ ልኡኽካ ዝገበርካዮ መጺኻ፣ እግዚኣብሔር ዝገበሮ ብኣኻ ዝሰርሖ መጺኻ ክትዛረብ ከለኻ፣ ብኡ እዩ እግዚኣብሔር ዝኸብር፣ ብኡ ኢኻ ምስጋና ትኽበር። ስለዚ ጸጋ ኣምላኽ ክንብል ከለና፣ ኣብ ጸጋ ኣምላኽ ምኽባር ደው ክንብል ከለና፣ ከምቲ ኣብ መዝሙር ዳዊት ምዕራፍ 1 ዘሎ፣ እታ ኣብ ወሰን ወሓዚ ዝተተኸለት ኦም ኢና ንኸውን። ኩሉ ግዜ ጸጋ ኣምላኽ ምዃን ወይ ኣብ ጸጋ ኣምላኽ ምምሕጻን ወይ ኣብ ጸጋ ኣምላኽ ምምዕቋብ ማለት ልክዕ ከምታ ኣብ ሩባ ዝተተኸለት ኦም ሱራ እውን እናወጸ ዘስፋሕፈሐ፣ ቆጽላ እውን ኩሉ ግዜ ቆጽሊ ዝሰርብ፣ ኩሉ ግዜ ትፈሪ ንኸውን። ጸጋ ኣምላኽ እዚ እዩ ንዓና። ጸጋ ኣምላኽ ኩሉ ግዜ ብጸጋ ኣምላኽ ንመላለስ፣ ብጸጋ ኣምላኽ ነገልግል፣ ብጸጋ ኣምላኽ ደው ክንብል፣ ኩሉ ነገር ብዘይ ጸጋ ኣምላኽ እንገብሮ ነገር የለን። እዚ ዘለናዮ ጸጋ ኣምላኽ እዩ። ኣብዚ መጺና ኮፍ ክንብል ዝረኸብናዮ ጸጋ ኣምላኽ እዩ። ብህይወት ምንባርና ዘለናዮ ጸጋ ኣምላኽ እዩ። ብዙሓት እኮ በዚ መዓልቲ እዚ ካብዛ ምድሪ ዝተፈለዩ ኣለዉ። ክንገብር ኢና፣ ክንዓዪ ኢና እናበሉ። ንሕና ግን ጸጉ በዚሕና ብህይወት ኣለና። ስለ ጽባሕ ከማን ንሓስብ ኣለና። ስለ ዝመጽእ ዘሎ ከማን እናሓሰብና ንኸይድ ኣለና። ኩሉ ብጸጋ ኣምላኽ እዩ። ኣብ ጸጋ ኣምላኽ እንድሕር ደው ኢልና ምድማዕ ኣሎ። ኣብ ጸጋ ኣምላኽ እንድሕር ኣሎ ብዙሕ ምፍራይ ኣሎ። ስለዚ ኣባይ እንተ ጸናዕኩም ብዙሕ ክትፈርዩ ኢኹም። ኣቦይ ካብኡ ይኸብር ኢሉና ኣሎ ቃል ኣምላኽ መዝሙር ኣብ ወንጌል ዮሃንስ። ስለዚ ኣባይ ክብል ከሎ ጌታ የሱስ ክርስቶስ ኣብቲ ጸጋ ኣምላኽ ክንጸንዕ ከለና፣ ኣብቲ ኣቦ ዝለኣኾ ወዱ የሱስ ክርስቶስ ክንጸንዕ ከለና ብዙሕ ፍረ ምፍራይ ኣለዎ። ኣቦ ኸኣ ኣብኡ ይኸብር። ስለዚ ጸጋ ኣምላኽ ምጽናዕ ክንብል ከለና ዜርና ዜርና ኣቦ እዩ ዝኸብር። ድሌትና ባህግና ኩሉ ኸኣ እግዚኣብሔር ምኽባር እዩ። ዓቐን እቲ ኣገባብራ ክፈላለ ይኽእል። ፍልጠት ብዘይ ፍልጠት ክኸውን ይኽእል እዩ። ግን ዜርና ዜርና ክንብል ከለና ንእግዚኣብሔር ክነኽብር ኢና ንደሊ። ስለዚ ብጸጋ ኣምላኽ ክንጸንዕ ኣነ ከማዕደኩም ይደሊ። ብጸጋ ኣምላኽ ደው ክንብል፣ ብጸጋ ኣምላኽ ክንትንስእ፣ ኣብ ጸጋ ኣምላኽ ሱር ክንሰድድ፣ ኣብ ጸጋ ኣምላኽ ክንመሓጸብ፣ ክንመዓቆብ፣ በዚ መዓልቲ እዚ መልእኽቲ ከመሓላልፍ ይደሊ። እዚ ጌታ የሱስ ብርኽ የብልኩም። ክንጽሊ ኢና። እስኪ ጸጋኻ፣ ሎሚ እውን ጸጋኻ ግለጽ ክንብል ኢና። ጸጋኻ።